6:30 ኣኺሩ ኣሎ። ኣሮን ዓንዳይ ምስ ተክኒሻን ሊድያ ኣስጎዶም ኣብ መስመር ኣለና። ንምክትታልኩም ደጊምና ንዕድም። ኣብ ውሽጥን ወጻእን ዝነብሩ ዜጋታት ቃልሲ ኣንጻር ለበዳ ኮቪድ-19 ንምዕዋት ገንዘባውን ዓይነታውን ወፈያታት ገይሮም። ኣብ ሓጋዝ ዝወጹ መምርሒታት ብግቡእ ይትግበሩ ከም ዘየለዉ ተሓቢሩ። ዳዕሽ ኣብ ኣፍጋኒስታን ኣብ ልዕሊ ዝርከብ መዓስከር ሓይሊ ኣየር ኣሜሪካ መጥቃዕቲ ኣካይዱ። ብደረጃ ዓለም ዝካየድ መጠን ንግዲ ብ13 ሚእታዊት ከንቆልቁል ከም ዝኽእል ተኣሚቱ። ዝርዝሩ። ኣብ ውሽጢ ሃገርን ኣብ ዝተፈላለዩ ከባቢታት ዓለምን ዝነብሩ ዜጋታት ህዝብን መንግስትን ኤርትራ ኣንጻር ለበዳ ኮቪድ-19 ንዘካይድዎ ዘለዉ ቃልሲ ንምዕዋት ገንዘባውን ዓይነታውን ወፈያታት ገይሮም። ካብ ሚኒስትሪ ጥዕና ከምኡውን ኤምባስታትን ቆንስላትን ኤርትራ ኣብ ወጻኢ ዝበጽሓና ሓበሬታ ከም ዘነጽሮ፣ መሰረት ማሕበር ሰራሕተኛታት ኩባንያ ህንጻ ሰገን 1 ሚልዮን ናቕፋ፣ ብስም ኩለን ክፍልታት ወኪል ሃገራዊ ድሕነት 700,000 ናቕፋ፣ ዋርሳ ኢንተርፕራይዝ ሓላፍነቱ ዝተወሰነ ኩባንያ 100,000 ናቕፋ፣ ምምሕዳር ንኡስ ዞባ ዓዲ ዃላ 100,000 ናቕፋ፣ ኣቶ ኣለም መሓረና 100,000 ናቕፋ፣ ስድራ ቤት ነፍስሄር ተስፋይ ወልደ ዳዊት ድማ 100,000 ናቕፋ ወፍዮም። ብዘይካዚ ማሕበር ኣፍረይቲ ንኡስ ዞባ ድጋ ቁርደት 50,000 ናቕፋ፣ ጉጅለ ባህሊ ኣሰር 20,000 ናቕፋ፣ ስማ ክግለጽ ዘይደለየት ዜጋ 20,000 ናቕፋ፣ ኣቶ ክብሮም ከበደ 10,000 ናቕፋ፣ ኣቶ ስምኦን ትንሱእ ምስ በዓልቲ ቤቱ ወይዘሮ ንግስቲ ተስፋይ 10,000 ናቕፋ፣ ኣቶ ተኽለሃይማኖት የማነ ምስ በዓልቲ ቤቱ 5,000 ናቕፋ፣ ኣቶ ያዕቆብ ግርማጽዮን 5,000 ናቕፋ፣ ኣቶ ኣለምሰገድ እንግዳ 50 ዶላር ኣበርኪቶም። ካብ ኤምባሲ ኤርትራ ኣብ ሕቡራት ኢማራት ዓረብ ዝበጽሓና ሓበሬታ ከም ዘነጸሮ ድማ፣ ኣብ ኣቡዳብን ዱባይን ዝነብሩ ዜጋታት 131,100 ደርሃምን ኣዋጺኦም ኣለዉ። ብመሰረት ሓበሬታ ኣቶ ፍስሓጽዮን ተስፋማርያም ምስ በዓልቲ ቤቱ ወይዘሮ ርሻን ግርማይ 40,000 ደርሃም፣ ማሕበረ ኮም ዱባይ 25,000 ደርሃም፣ ማሕበረ ኮም ኣቡዳቢ 15,000 ደርሃም፣ ኣቶ ተኸስተ ገብረማርያም ምስ በዓልቲ ቤቱ ወይዘሮ ትብለጽ ገብረዮሃንስ 10,000 ደርሃም፣ ኣቶ ካሕሳይ ሃይለ 10,000 ደርሃም፣ ኣቶ መንግስተኣብ ወልዳይ 10,000 ደርሃም፣ ሰራሕተኛታት ኤምባሲ ኣብ ኣቡዳቢ 4,600 ደርሃም፣ ሰራሕተኛታት ጠቕላሊ ቆንስል ኣብ ዱባይ 11,500 ደርሃም፣ ጨንፈር ሃማደኤ ኣቡዳቢ ድማ 5,000 ደርሃም ወፍዮም። ብተመሳሳሊ ኣብ ባሕሬን ዝነብሩ ኤርትራውያን 1,305 ዲናር፣ ጨንፈር ሃማደኤ ሪያድ 19,150 ሪያል፣ ኣካያዲት ኣካል ማሕበረ ኮም ኤርትራውያን ኣብ ቀጠር 21,900 ሪያል፣ ሰራሕተኛታት ኤምባሲ ኤርትራ ኣብ ቀጠር 5,000 ሪያል፣ ብትምህርቲ ኣብ ፈደረሽን ሩስያ ዝርከቡ ዜጋታት 1,150 ዶላር፣ ኣብ ቻይና ናይ ድሕረ ምረቓ ትምህርቲ ዝከታተሉ ዘለዉ ተምሃሮ፣ ኣባላት ኤምባሲ ኤርትራን ኣብ ቻይና ዝነጥፉ ነጋዶን ብድምር 5,000 ዶላር ኣሜሪካ ኣበርኪቶም። ኤርትራውያን ነበርቲ ሪፓብሊክ ደቡብ ሱዳን ድማ 1 ሚልዮን ዶላር ንምብርካት ብዝጀመርዎ ምንቅስቓስ ከከም ደረጅኡ ዝተወሰነ ስልዒት ወናኒ ፋብሪካ ማይ ኣኳና ኣቶ ኣርኣያ ህዝቅያስ 5,000 ዶላር፣ ወናኒ ስታር ሆቴል ኣቶ ኣለም ወልደማርያም 5,000 ዶላር፣ ኩባንያ ኣልፋ ሓፈሻዊ ንግድን ህንጻን 5,000 ዶላር፣ ተሓጋጋዚ ፕሮፌሰር ኣለምሰገድ ገብረኪዳን 3,000 ዶላር ከወፍዩ እንከለዉ፣ ማሕበረ ኮም ጁባ 20,000 ዶላር፣ ኣባላት ኤምባሲ ኤርትራ ናይ ሓደ ወርሒ ደመዞም 8,759 ዶላር፣ ኣባል መንእሰያት ህግደፍ መንእሰይ ቶማስ ኣርኣያ ድማ 200 ዶላር ሂቦም ኣለዉ። እዚ ከምዚ ኢሉ እንከሎ፣ ወናኒ ትካል ኦሮታ ሜጋ ኣቶ ገብረእንድርያስ ኣብርሃ፣ ከምኡውን ኣቶ ዮሴፍ ተወልደ፣ ኣቶ ልኡል በርሀን ኣቶ ተስፋይ ሃይለሚካኤልን ድማ ሊሊ፣ ሳሙና፣ ከምኡውን ካልእ ኣብ ኣገልግሎት ጽሬት ዝውዕል ብርክት ዝበለ ንብረት ኣረኪቦም። ለበዳ ሕማም ቫይረስ ኮሮና ንምግታእ ህዝቢ ካብ ቤቱ ከይወጽእ፣ ከምኡውን ምንቅስቓስን ምትእኽኻባትን ከወግድ ብደረጃ ሃገር ዝወጹ መምርሒታት ኣብ ከተማ ሓጋዝ ብግቡእ ይትግበሩ የለውን። ቅጥዕታት ማሕበራዊ ምፍንታት ብምትግባር ድሕነት ሕብረተሰብ ንምውሓስ ብዝብል ዕላማ ኣገልግሎት ትምህርቲ ተቋሪጹ እኳ እንተሎ፣ ተምሃሮ ግን ፈቐድኡ ተኣኻኺቦም ክጻወቱ ከም ዝረኣዩ፣ ህዝቢ እውን ኣብ ኣብያተ ጽሕፈት ምምሕዳራት ከባቢ ብብዝሒ ከም ዝረአ ክፍለጥ ተኻኢሉ ኣሎ። ስለዚ ሓደገኛነት ናይቲ ተርእዮ ብምግንዛብ ህጹጽን ኣራምን ስጉምቲ ክውሰድ ይግባእ። እዚ ከምዚ ኢሉ እንከሎ፣ ካብቲ ንቡር ዋጋታት ወሲኸን ክሸጣ ዝተረኽባ ልዕሊ 80 ትካላት ካብ ገንዘብ ክሳብ ምዕሻግ ዝበጽሕ ስጉምቲ ከም እተወስደለን፣ እንተኾነ ግን እቲ ዕማም ቀጻሊ ምክትታል ከም ዘድልዮ ወኪል ኤሪና ሓቢሩ። ዜና ወጻኢ። ሽበራዊ ጉጅለ ዳዕሽ ኣብ ኣፍጋኒስታን ኣብ ልዕሊ ዝርከብ መዓስከር ሓይሊ ኣየር ኣሜሪካ መጥቃዕቲ ሮኬት ከም ዘካየደ ኪዳን ሰሜን ኣትላንቲክ ኔቶ ኣፍሊጡ። ይኹን እምበር፣ በቲ ኣብ መዓስከር ባግራም ዝተፈጸመ መጥቃዕቲ ኣብ ህይወት ሰብ ይኹን ንብረት ዝወረደ ክሳራ ከም ዘየለ እቲ ኪዳን ሓቢሩ ኣሎ። ኣብ ኣፍጋኒስታን ብሓፈሻ፣ ኣብ ምብራቓዊ ክፋል እታ ሃገር ድማ ብፍላይ ዓስኪሩ ዘሎ ጉጅለ ዳዕሽ ካብ 2015 ንደሓር ኣብታ ሃገር ተደጋጋሚ መጥቃዕትታት ከካይድ ከም ዝጸንሐ እዩ ዝሕበር። እዚ ሓድሽ መጥቃዕቲ መንግስቲ ኣፍጋኒስታን 100 ኣባላት ጉጅለ ጣሊባን ነጻ ድሕሪ ምልቃቑን ተወሰኽቲ 100 ክፈትሕ መደብ ከም ዘለዎን ኣብ ዝገልጸሉ ዘሎ እዋን እዩ ዝፍጸም ዘሎ። በዚ ድማ ነቲ ተበጊሱ ዘሎ ሰላማዊ ስጉምቲ ብኣሉታ ከይጸልዎ ስግኣት ሓያሎ ወገናት ኮይኑ ኣሎ። ዕጡቕ ጉጅለ ጣሊባን ንምፍታሕ እሱራት ብዝምልከት ምስ መንግስቲ ኣፍጋኒስታን ከካይዶ ወጢኑ ዝነበረ ዝርርብ ከም ዘቋረጾ ኣብ ዝሓለፈ ቀረባ መዓልታት ምሕባሩ ይዝከር። ይኹን እምበር፣ መንግስቲ ኣፍጋኒስታን ነቲ ጉዳይ ንምዕዋት ክሰርሕ ምዃኑ እዩ ሓቢሩ ዘሎ። ብደረጃ ዓለም ዝካየድ መጠን ንግዲ ኣብ 2020 ብሰንኪ ሕማም ቫይረስ ኮሮና ብገምጋም ብ13 ሚእታዊት ከንቆልቁል ከም ዝኽእል ውድብ ንግዲ ዓለም ኣሚቱ። እዚ ምንቁልቋል እዚ ኣብ ቁጠባ ዓለም ኣቐዲሙ ተኸሲቱ ዘይፈልጥ ዝሕታለ ከስዕብ ከም ዝኽእል እዩ እቲ ውድብ ዘጠንቅቕ ዘሎ። ቁጠባ ዓለም ኣብ 2019 ኣብ መንጎ ኣሜሪካን ቻይናን ብዝተኸስተ ንግዳዊ ዘይምቅዳው ብ0.1 ሚእታዊት ከም ዘንቆልቆለ ዝፍለጥ ኮይኑ፣ እቲ መጠን ምጉዳል ግን ዝጥቀስ ቅልውላው ከም ዘየስዓበ ጸብጻባት ይሕብሩ። ውድብ ሕቡራት ሃገራት ኮሮና ቫይረስ ኣብ ሓጺር እዋን ምስ ዘይግታእ ቁጠባዊ ዝሕታለ ክኽሰት ከም ዝኽእል ኣቐዲሙ ምእማቱ ይዝከር። ዜና ንምዝዛም ኣርእስታቱ። ኣብ ውሽጥን ወጻእን ዝነብሩ ዜጋታት ቃልሲ ኣንጻር ለበዳ ኮቪድ-19 ንምዕዋት ገንዘባውን ዓይነታውን ወፈያታት ገይሮም። ኣብ ሓጋዝ ዝወጹ መምርሒታት ብግቡእ ይትግበሩ ከም ዘየለዉ ተሓቢሩ። ዳዕሽ ኣብ ኣፍጋኒስታን ኣብ ልዕሊ ዝርከብ መዓስከር ሓይሊ ኣየር ኣሜሪካ መጥቃዕቲ ኣካይዱ። ብደረጃ ዓለም ዝካየድ መጠን ንግዲ ብ13 ሚእታዊት ከንቆልቁል ከም ዝኽእል ተኣሚቱ። ዜና ተፈጺሙ።